ርእሰ ሊቃነ ጳጳሳት ብፁዕ ወቅዱስ ኣቡነ ዲዮስቆሮስ ራብዓይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ትንሳኤ ንመላእ ህዝቢ ኤርትራ ቃለ ቡራኬ ሂቦም። መልእኽቲ ቅዱስ ሲናዶስ ዝሃቡ ዋና ኣመሓዳሪ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ኣቡነ ባሲልዮስ ንመላእ ህዝቢ ኤርትራ ብሓፈሻ ንምእመና ክርስትና ድማ ብፍላይ እንቋዕ ናብ ብርሃነ ትንሳኤኡ ኣብጽሓና ድሕሪ ምባል፣ በዓል ሓጎስን ተድላን በዓል ፍቕርን ሰላምን ክኾነልና ሰናይ ምንዮቶም ገሊጾም። ኣቡነ ባሲልዮስ ኣስዒቦም፣ መንፈሳዊ በዓላትና ጽቡቕ ባህርያትን ክብርታትን እንኹስኩሰሉ፣ ከምኡውን ንሕሙማት ወገናት ናይ ምብጻሕ፣ ዝሓዘኑ ናይ ምጽንናዕ፣ ንጽጉማትን ስኡናትን ድማ ናይ ምርዳእን ምድግጋፍን ቅዱስ ተግባራት እንፍጽመሉ ኣጋጣሚታት ከም ዝኾነ ኣገንዚቦም። ብ31 መጋቢት ካብ ከተማ ዮተበሪ ሽወደን ተበጊሱ ዝመጽእ ሶኒ 13 ሚያዝያ ኣብ ጀነቫ ስዊዘርላንድ ዝዛዘም ጉዕዞ ብሽክለታ ንሓቂ፣ ሰላም፣ ፍትሕን ኤርትራን ብ10 ሚያዝያ ዶብ ጀርመን ሰጊሩ ከተማ ዙሪኽ ስዊዘርላንድ ኣብ ዝኣተወሉ ብኤርትራውያንን ካልኦት ደለይቲ ፍትሕን ሓቅን ድሙቕ ኣቀባብላ ከም ተገብረሉ ካብ ኣካየድትን ተሳተፍትን ናይቲ መደብ ዝረኸብናዮ ሓበሬታ ኣመልኪቱ። ኣብዚ ብምኽንያት ዝኽሪ መበል 13 ዓመት ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ዝካየድ ዘሎ ድምጺ ሓቂ ህዝቢ ኤርትራ ንምቅላሕ ዝዓለመ ጉዕዞ ካብ ኤርትራ፣ ካናዳ፣ ዴንማርክ፣ ጀርመን፣ ኢጣልያ፣ ሆላንድ፣ ኖርወይ፣ ሽወደን፣ ስዊዘርላንድን ዓባይ ብሪጣንያን ዝመጹ ኣስታት 25 ዜጋታት ይሳተፉ ከም ዘለዉ ዝፍለጥ ኮይኑ፣ ዛጊት ከተማታት ዩቶበሪ፣ ሽወደን፣ ቴል፣ ሃምቡርግ፣ ሃኖቨር፣ ካስል፣ ፍራንክፈርት፣ ጊሰን፣ ካልድስሩወን ሽቱትጋርትን ጀርመን፣ ከምኡውን ዙሪኽ ስዊዘርላንድ ኣቋሪጹ ኣሎ። ዕላማ እቲ ዝካየድ ዘሎ ጉዕዞ ብቐንዱ ባይቶ ጸጥታ ውድብ ሕቡራት ሃገራት ኣብ ትግባረ ናይቲ ብ13 ሚያዝያ 2002 ዝተዋህበ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ሓላፍነቱ ከልዕል፣ ዓማጺ ጎበጣ ሉዓላዊ መሬት ኤርትራ ብኢትዮጵያ ከብቅዕ፣ ከምኡውን ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳታት ክለዓል ምሕጽንታ ንምቕራብ ከም ዝኾነ ይፍለጥ። ብመሰረት ዝወጸ መደባት፣ እቶም ዜጋታት ኣብ ነፍሲ ወከፍ ዝሓለፍወን ከተማታት ንሓቀኛ ምስሊ ኤርትራ ትሓልፎ ዘላ መስርሕ ሃገራዊ ህንጸትን ምርግጋጽ ማሕበራዊ ፍትሕን ዘረድእ ጽሑፋት እናዘርግሑ፣ ነቲ ኣብ ልዕሊ ኤርትራ ዝፍጸም ዘሎ ዓመጽን ግህሰት ግዝኣተ ሕግን ዘረድእ መዘክራት ንሰበ ስልጣን እተን ከተማታት የቕርቡ ኣለዉ። እቶም ዜጋታት ኣብ ዘካይድዎ ዘለዉ ጉዕዞ ብኣባላት ማሕበረ ኮማት ኤርትራ፣ ሃገራውያን ውዳቤታት፣ ከምኡውን ንፍትሕን ሓቅን ዝድግፉ መሓዙት ኤርትራ፣ ወጻእተኛታት፣ ከምኡውን ድሙቕ ኣቀባብላን ደገፍን ይግበረሎም ከም ዘሎ እቲ ዝበጽሓና ሓበሬታ ገሊጹ። ጉዕዞ ብሽክለታ ንሓቂ፣ ሰላም፣ ፍትሕን ኤርትራን ዝመጽእ ሶኒ 13 ሚያዝያ ኣብ ከተማ ጀነቫ ስዊዘርላንድ ንዝርከብ ቤት ጽሕፈት ውድብ ሕቡራት ሃገራት መዘክር ብምቕራብ ክዛዘም ምዃኑ ተፈሊጡ ኣሎ። ካብ ዝተፈላለዩ ከባቢታት ሃገር ንዝመጹ 38 መምሃራንን ኣለይትን ግዳያት ኦቲዝም ዳዊት ሲንድሮምን ኣብ ከተማ ኣስመራ ስልጠና ተዋሂቡ። ብ9 ሚያዝያ ኣብ ዝተኻየደ መዛዘሚ ስነ ስርዓት ኣቦ ወንበር ሃገራዊ ማሕበር ሕማም ኦቲዝምን ዳዊት ሲንድሮምን ኤርትራ ኣቶ ብርሃነ ቦኽረጼን ኣብ ዘስምዖ ቃል፣ እቲ ናይ ኣሰልጠንቲ ስልጠና ንመጀመርታ ግዜ ይወሃብ ከም ዘሎን ኣብ ኣተኣላልያን ኣተሓሕዛን ኣእምሮኣውን ምዕባለኣውን ስንክልና ዘተኮረ ምዃኑ ኣብሪሁ። ንስድራ ቤትን ኣለይትን ምስልጣን ቀሊል ከም ዝኾነ፣ ይኹን እምበር ትግባሪኡ ዓቕልን ትዕግስትን ከም ዝሓትት ዝሓበረ ኣቶ ብርሃነ፣ ጨንፈር ሚኒስትሪ ትምህርቲ ዞባ ማእከል ንዝገበረሎም ምትሕብባር ድሕሪ ምምስጋን፣ ንጥፈታት ማሕበር ቀጻልነቱ ንኽወሓስ ምትሕብባር ናይ ኩሉ ዜጋ ከይፍለዮ ተላብዩ። ኣብ ሃገራዊ ማሕበር ሕማም ኦቲዝምን ዳዊት ሲንድሮምን ኤርትራ ሓላፊ ምርምርን ስልጠናን ኣቶ ተስፋይ ባህታ ብወገኑ፣ እቲ ስልጠና ግዳያት ህይወቶም ብግቡእ ዝመርሕሉ ባይታ ንምጥጣሕ ዝሕግዝን ጸገማት ዘቃልልን ምዃኑ ጠቒሱ፣ ወለዲ ኣእምሮኣውን ምዕባለኣውን ጸገማት ንዘለዎም ቆልዑ ኣብ ዝገብርዎ ኣተኣላልያ ድሑር ልምድታት ወጊድ ኢሎም ኣብ ሕብረተሰብ ከም ዝሳተፉ ክጽዕሩ ኣዘኻኺሩ። ወኪል ሰልጠንቲ ዳይሬክተር ቤት ትምህርቲ ማህማድ ከረን መምህር ዓልያ ዓብደልቃድር ብጊዳ ናይ ባህሪ ለውጢ ብምምጻእ ንዝጸንሐ ኣተኣላልያ ምምዕባል መሰረታዊ ከም ዝኾነ ብምጥቃስ፣ ንዝቐሰሞ ፍልጠት ናብ ካልኦት ንምትሕልላፍ ከም ዝጽዕሩ ቃል ኣትያ። ነበርቲ መንደፈራ ዓረት ንኡስ ዞባ ዓዲ ቀይሕ ገንዘቦምን ጉልበቶምን ብምውሃድ ብኣስታት 300,000 ናቕፋ ራህያ ይሃንጹ ከም ዘለዉ ኣመሓዳሪ ምምሕዳር ከባቢ መንደፈራ ዓረት ኣቶ ስዒድ መሓመድ ሓቢሩ። እታ ራህያ ንሰብን ጥሪትን ከተገልግል ዝዓለመት ምዃና ዝሓበረ ኣቶ ስዒድ፣ ህዝቢ እቲ ምምሕዳር ከባቢ መዓልታዊ ብምውፋር ብተወፋይነት ይሰርሕ ከም ዘሎ ኣብሪሁ። ኣስዒቡ ኣቶ ስዒድ፣ ህዝቢ ብዘይካቲ ሕጽረት ጽሩይ ዝስተ ማይ ንምፍታሕ ዘካየዶ ዘሎ ጻዕሪ ሓመድን ማይን ብምዕቃብ፣ ብሓፈሻ ኣብቲ ብፍግረ መሬት ዝተሃስየ ከባቢታት ድማ ብፍላይ ማእቶታዊ ንጥፈታት ብምክያድ ዝምስገን ስራሓት ከም ዝዓመመ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ዓዶም ማይ ዝኽዝን ትሕተ ቅርጺ ብዘይምጽንሑ ኣስታት 4 ኪሎ ሜትር ተጓዒዞም ካብ ዲጋ ሓዋጹ ናይ ማይ ጠለባቶም ከማልኡ ምጽንሖም ብምሕባር፣ እዚ ሕጂ ዘሰላስልዎ ዘለዉ መስርሕ ህንጸት ራህያ ዝጸንሖም ሽግራት ክፈትሕ ዘለዎም እምነት ገሊጾም። መንደፈራ ዓረት ካብ ንኡስ ዞባ ዓዲ ቀይሕ ንሸነኽ ሰሜናዊ ምዕራብ ኣስታት 12 ኪሎ ሜትር ርሒቓ ትርከብ። ሃማደአ ከም ኣካል ናይቲ ሞያዊ ዓቕሚ ደቂ ኣንስትዮ ብምዕባል መነባብሮአን ንምምሕያሽ ዘካየዶ ዘሎ ጻዕሪ፣ ኣብ ንኡስ ዞባ ናቕፋ ንልዕሊ ሰለስተ ኣዋርሕ ብስርሓት ዕንቂ፣ ዒቃን ላኻን ብግብርን ክለሰ ሓሳብን ዘሰልጠነን 30 ደቂ ኣንስትዮ ተመሪቐን። ኣብቲ ኣብ ማእከል ስልጠናታት ኢደ ስርሓት ሃማደአ ዝተኻየደ ስነ ስርዓት ምምራቕ፣ ሓላፊት ሃማደአ ኣብቲ ንኡስ ዞባ ወይዘሮ ራእየት ዑስማን ኣብ ዘስምዓቶ ቃል፣ እቲ ስልጠና ብዓይነቱ ናይ ፈለማ ምዃኑ፣ ኣቐዲሙ ግን ኣስታት 130 ደቂ ኣንስትዮ ብሲንጀርን ቅዲ ክዳንን ከም ዝሰልጠና ኣረዲኣ። እቲ በብእዋኑ ዝወሃብ ዘሎ ስልጠናታት ኣብ መነባብሮ እተን ደቂ ኣንስትዮ መሰረታዊ ለውጢ የምጽእ ከም ዘሎ ዝሓበረት ወይዘሮ ራእየት፣ ኣብ መጻኢ ብዝሰፍሐ ክስርሓሉ ምዃኑ ኣብሪሃ። ነቲ ስልጠና ዝሃበት መምህር ፋጥና ኢብራሂም ብወገና፣ እቲ ዕላማ ደቂ ኣንስትዮ ብቁጠባ ነብሰን ክኢለን ርጉእ ህይወት ንኸሕልፋ ባይታ ንምጥጣሕ ምዃኑ ብምግላጽ፣ ሰልጠንቲ ኣብ ግዜ ትምህርትን ዘርኣይኦ ድሌትን ተገዳስነትን ሞጊሳ። ኣደ መንበር ሃማደአ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ድማ፣ ሰልጠንቲ ዝቐሰምኦ ሞያዊ ትምህርቲ ብግቡእ እንተ ደኣ ሰሪሐናሉ፣ ቁጠባዊ ዓቕመን ኣብ ምብራኽ ዝህልዎ ኣበርክቶ ቀሊል ከም ዘይኮነ ጠቒሳ፣ ንሰደድ ዝዓለመ ስርሓት ኢደ ጥበብ ብሓፈሻ፣ ናይ ዕንቂ ከኣ ብፍላይ ሃማደአ ከም መደብ ሒዙ ይሰርሓሉ ከም ዘሎ ሓቢራ። ወከልቲ ተመረቕቲ ድማ ቀሲመንኦ ዘለዋ ሞያ ኣብ መነባብሮ እወታዊ ለውጢ ከምጽኣለን ብምትእምማን፣ ኣብ መጻኢ ብማሕበር ተጠርኒፈን ሞያዊ ብቕዓተን ዝፍትሻሉ ኩነታት ክፈጥራ መደብ ከም ዘለወን ኣረጋጊጸን። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዛ ሓጻር መሰጋገሪት ዜና ወጻኢ ሒዝናልኩም ክንምለስ ኢና። ምሳና ጽንሑ።